سلام تعنا هابلي كما ياللخم كما يتقنيو كبراتن فتواتن تختاتلتي شدن رياكت سوان انه اللمون كم تلمود بحدش فيديو بلنا تراخيبنا لنا احنا تقنيكم انا بوغنو እግዚአብሔር ይመስገን ሰላም አለኹ እስኻትኩምን ከም ዝኸማይ ሰላም ከም እትህሉ ምስ ቤተሰብኩም ሰላም ጥዕና ፍሳህ ፍቅሪ ኣብ ስራሕኩም ድማ ሳልጦ እንዳተመነኹና ናይ ሎም ማዓንቲ ቪድዮ ሒዘኩም ክሰግሬም ሓደሽቲ ኮይንኩም ሳብስክራይብ ላይ ኮሜንት ሼር ንትገብሩ በጣም የዘተባብዕ ማለት እዩ ከምዚ ዝበለ ርእይቶታት ስለ ጽሕፉ ለይካ በጣም የዘመስገን ዘ ጆክ ቫይብስ ላይክ ገርሌሎ ሳሌም አፈወርቂ ላይክ ገራትሌላ ብሉ ሪቮሉሽን ሽልን ወደይ God bless you ኢልና ሎ ማለት እዩ አሰኒ አያን ማዕረው የደዋን ማዕረይ ማለት እዩ ቴንኪን ኩልኩም ሃናጽ ዝኾነ ርእይቶ ንጽሐፍኩም ላይ በጣም የዘመስገን ማለት እዩ ናብ ናይ ሎም ማዓንቲ ቪድዮ ድማ ሒዘኩም ክሰግሬ ኣብ ናይ ሎም ማዓንቲ ቪድዮ ንሪኦም ብዙሓት ዕላላት ኣለውና ዘም ትሪኦም ዘለኹም ኩሎም ኣካልና ወግዕና ጌርና ሒዝና መጺና ኣለና ሎም ማዓንቲ ዝተወለድኩም ኣለኹም ሃፒ በርዝዴይ እንኳዕ ናብ ዓለም እዚ ብሰላም መጻኹም ሃፒ በርዝዴይ حرايمو عملنا لهم عن فيديو حيزكم كسجري سنة مكتال كون لكم دما يمنى Welcome to Shidden Reacts 1 دقفتي أرسنال كابنا أرسنال مرأي تصومي وا أنا رجعتكم زم دقفت أرسنال كابنا أرسنال مرأي تصومون بلوكم أنا نقرأ ما قدهم مخنياتو أرسنال أبزيد لخايو حتى تأتو قانتا أبزيد لخايو حتى تأتو كأرسنال أيمكا خلقا بسنك أرسنال أيمكا فحبل مخنياتو أرسنال زبزح جيزي أزيخا زي تتصب يوم قولعو جيغا تقبر قانتا شنو نسخة بحرق شنو تزارب حمار سلازم مجمرتا ودسب ويدما دقفت أرسنال كاب أرسنال تصوم أي تحازولي كاب أرسنال تصوم تفاتحهم فحمت مقيل الكان نيركا مش حق ايوم بسرعه እንድሕርኩም ኮይንስ ካብ አርሰናል ክንጸውሚና ማለት እዩ ወራሪ ጋነርስ አነ ደጋፍ አርሰናል ግን ቁስል ይሄለ ዘለኹ ማለት እዩ ከምዚ እንትብል ተለኹ ድማ ደገፍት ማንቸስተር ዩናይትድ ክትጻልኡን ወይ ናይ ቸልሲ ላይ ኮንኩና ታወድመን ይኻዚ ሓራይ ብዝኾነ ግን በጣም ዝሕዘን ማለት እዩ ጉዳይ አርሰናል ድሕሪ ሓዳር ዘጋጥም እስኪ ተኻሲሞም ተመቂሉ ዲ ተኽግል معاذ هو اقطع مكيلا مس فنجان شعو انت يقدر نابرا قلقل عين فلتنا ني راس مجمر لازم تنالو خنيو ترديها هو كاو تخاشيمو مش بكا عاوزكم ما اقول رينا دحر زنت حمزي يمدبن زوجي مش اخوينا حنت سبيت قال لا مدب كم يقولوا له ينامش تبايسن ما اقول له فحمله دحر انا راجل حدار قد غابيرنا كلش دحر مش نفس اقو قدام ولا حكي يا زهيرس يا زوج كتكن يا فحمك سراينا تصوروا يقول رجل هنا نقول هنا هاي تردون زي بلادين بركمه غير فحمد مكرو ديوا هلا حسابات جمروا رزق حدارسي فحام ممقالون كبصحك يخليو مالتي ني حدار زلو صقم ويكا باسي نايزيوم باس فلوط ينير بدخنت ينيرو كمزناي لومي ካብ ባህል ወጻኢዶ ካብ ሃይማኖት ወጻኢት ጌራትን ገለገለ አይኮነ ነይሩ ታይዳዩ ናይ ጸገም ናይ ስእነት ፍትሕ ዝባሃል እዚ ናይ በሐቂ ፈሓንተ ቃሊስካ ሐሳብ ተማቂልካ ሐሳብ ትኸይድ ዝገብር ማለት እዩ ቀጸልና እሺ አታሐዞም ናዕነት ራይ ወዲ ሰለስተ ነገር ይደሊ ጓር ሰለስተ ነገር ትደሊ ወዲ ክብር ይደሊ መጀመር ስለዚህ ሁሉ ሻክ ተخبرው ይልጽበል ካላይ እንደገና ታይፎት ተላ ኸውዱ ይፈት እሺ ማለት ጥዑም ነገር ነው ይነታትና ወድሲ ደገ ክለምድ ይውል ይላል ሳልሳይ ታይፎት ተላ ሩካቤ ስጋ ይፈት አዋና ሩካቤ ስጋ ስለልባህል ጾታው ነው ሰለስተና ጓልድም አለው እሺ ጓል ታይፎት ተላ ታናይ መጀመሪያ ትፎት ሁሉ ሻ ሐምለ ፍቅራ መረጋገጽ ትደሊ ስለዚህ ታይት ጽበት ተላ ወብቶ ተኻላይ ታይት ትደሊ ተላ ምስጋና ትደሊ ጓል خامي مسغانا لما انت قنجي خمصك تاي دلي عينا والد طعم كبحال ايدله سالساي تاي تفوتي غيزي كتوات دلي غيزي كل شاكا ود غيزي تدلي بس ما
زين وسنتي تخكلنيا سحته زي بل نغرين ودي ريسبكت يدلي كبدو كال ايكاتا امزولو هذه احفيراتني روكابي سغا صبر وع مدر قالك اخبرت تفوتو مالتي غزيه تدلي وا مفشال مكحال مسالك انا يدقنسي مثلنا مالتي تفشل تكحال وزت زبلا تدلي غرم زيهم كلهم ودي كغبرو تدليو دحان نابزي يبصحنا نبر تحسب وسيدالنا شدشته ازين قمتي very important piece of advice خيلك توين تحجزني ابسو يزلنا لك حجزني ودي خلها يا دويل كلا انت حجز كا خاطر انت خدول لك انت خاطر لن دويل كا حجزنا انا خنزي ما خندس سلاز حجز كان نايت بقى سلاز قبر كان لي جلس انت حاجر كان نعم وتي حجز كان نعم واقرخ تاكلكم من قوي تقبر لينا انا دحر خلطوا الحكام عدا سيدهم لنا ها سلازي وحجزني ازبلك كوزلو كنت حجزني غيرك حجزني عصو يزالنا لها توين تكبر اللي ولا قرش نسر اللي حجز يكون عين قرش يسر اللي نزاور حزي خنبر حجزني بلك هذا له نزاور حزياسي كبلع حجزني يقولك هذا له كساتسي حجزني امي يقولك هذا له كاب 10 شهور خكل بايزو مالتي حدا غزه نحنا حجي ابانا لمودا يكونن كمزي بحالنا حجزني مبال لمودا يكونن بحالنا ون مالتي لقحو انت خوينو ولدنا سكف فيلم كيدم زلقحو مخنياتو يلق حيزي كبحالس ايدلين سلازي تحجزني تبل وقعي سلازي لمدني انا ازيا بطعمي حداشن كباد النجر كويني اتسمعنا نبر زحونا زبل زل نجر نحرد اصقيمكا لومي حاجزني كتبل نوريو غبس انا حاجزو نحجزو ازبل مالتي ودني تفكر الله حجزك يا ولا انا مالتي انا حجزك يا صحفلي بقى صبقيو وقع زوقع زولزي تخكليو حجزني صقيموني حصار قانقا منت الشيخ نلعلي عدا 10 شيء قال ماله 10 شيء تراي كون كمان لعلي خسيره انا ده حق يسالي ثانك يو سلات انت بقى قبرك عليه وراد اخوات سو ما سرحوا او اوروبا قايزنا خبر خيدالو ذاكراي الكتريسيتي مغبي كما غيرنا ندقنا نعليوم كندنا حسب حقنا يتعادنا رغصكم اكمز عينت عدا تقاتلكم سعاده كل شيء دحر غزي زهرمت انا منصوم ابزت وليد عابير سبو غريز فوتو مجملتا سقن زو اما حالتون ساعاتون ግን ናድካ ዝግባአካ መጻዓት ኩባሃም ዘልዮም ሃማን ካብون لعلكو تصفاكو اليوم حجي اذا حاونا اب سويسرلاند كم زقمت كم صحيفه مدلو اب اسر بيتنا حالف غزي خم زنبره مسوت انتايو اب اسر بيت مساعتو خابو كوصو خلو سراح ممزبال الله صنحك عدا ناي غزان ناي خال بزح نغراتنا الله لازم احواتنا زياتهم نعوم شخمي نعنا ግን ولا حنتي عقمنا نحن نقبر كيلنا اسو كتقبرك بقى تم ابتعدي زلوهم مراحتي انيشيتيف كتوتي زغباكم اتسرح ساعتون توزو زغباكم انا عاويله تزاربي اذا حالفه غزي سيب ميديا አለና ስራሕ ሃቡና እዚ ናይ ምውፃ ናይ ምጉስጓስ ማለት እዩ ናትኩም አካውንት ከፊትኩም ባዕልኩም ተቆጣጠርዎ ንሕና ጎስጓስ ከርና ዘምሕዋትና ከም ዝሕጎዞ ክትገብሩለኩም አቦራኑን ከማ ውጭም አለው ዝሐውናውን ኣብ ስዊዘርላንድ ይስቀመጥ ብርጌን ሓመዱ ሓላፍነት ኣለኩም ምዛተም ዝኣምሰለ ቆልዑት ዝኾነ ዓይነት ናይ ከምዚ ዓይነት ነገራት ዝኾነ ምዝመጽእ ሓላፍነት ኣለኩም ምንታይ ስልጣን ዝወሃበኩም ዘሎ እቲ ስልጣንኩም እቲ ሓላፍነትኩም ብግቦ ተጠቂምኩም ተከር ክትገብርዎም ይግባአኩም بفلاي اب تحت حقن تصنحو تمليسهم اب حديد ناي هيوتهم اب تنبول سغار زملسو ناب قالسومنكم ملستو خوينم قدن كحجوز كخلوهم معناتي نولادنا ጨናናዩ ንعኦም ግን ሸኸሞም እዩ ትክክል ማለት እዩ ስለዚ ሓግዘኒ ተባህለት ቃል ትክክል እያ ኢለ ኣነ ብወገነይ ሓግዘኒ ጽቡቕ እዩ ኣብዚ ናይ ለምቀነ ዘሎ ጉዳይ ማለት እዩ ዶናልድ ትራምፕ ምስ ቫኒሲ በሃል ማለት እዩ እዚ ካልእ ዘሎ ሰብኣይ ከዓ ማለት እዩ ስልጣን ዝሓዙ ገለ ብጣዕሚ እዮም በቃ ዘጽልእ ቡሊንግ በልዎ ማለት እዩ ብድሓር ከምዚ ነዚ ሰብኣይ ናይ ዲፕሎማሲ ስራሕ ገለ ይኮነን ክዛረብ ኢለካ ፀዊዕኻኒ እንታይ ክዛረብ ኢኻ ፀዊዕኻኒ እዩ ዝብሎ ሕቶ ማለት እዩ ግን ኣነ ብጣዕሚ ሾክ
ዝኾነ ዓለም ሙሉእ ዝዛረበሉ ዘሎ كون زي جبا بسرو ترامب حدا جزء يسوي بقى دس زول الزارب زخون عرس زخالة عتروسا خاتفلت مالد سمعوه يا خمسي لكم World War III. You're gambling with World War III. نسخة قمار تتصاوت زلخا بشم سالساي كوينات عالميو you are gambling يزولو زلو مالتي تتصاوتي خازلخا قماري And what you're doing is very disrespectful to the country. This تقبر زلخا خا نزعد زيا زخوني يخون أخبروت كم زي بالكايو زقلز country. That's back to you. Far more than a lot of people said they should have. Have you said thank you once? حجي بزحات سبات تزاريبهم يوم مالتيو تنكي ختبلي زقبا كاي ولا لو تنكي الكارت فلت بايزوي ولا لو بدي حرزو ولا حتاتها This entire meeting? No, in this entire meeting, have you said thank you? You went to Pennsylvania. بتعمل بزح جزية اللي فلت سوميني تايمس ولا لو خان الصومالتي تملسي بتعمل إذا ساق بايزوي مالتيو. And campaign for the opposition in October. Offer some words of appreciation. حراي سلزي أبكم زيز بالقالات for the United States of America. زخونة words of appreciation ويكانايم سكانا قالات ويكانايم بدنا قلة تزارب كاتفة. And the president who's trying to save your country. president خا عد خا خد حنا الكايو زفتن زلو. Please, you think that if you will speak very loudly about the war, you He's can... not speaking loudly. He's not speaking loudly. Your country is in big trouble. Can I Wait a ask? minute. سلازي عاويل كا تزارب اندحر دالي خاي ولا له خاو خات هايلو عاويل كا تزارب اندحر دالي خايلو ازي خات هايلو مال عاويل كا يكون كان عاويل يكون نزارب زلو بايزو عد خاب شجر يا زلا إلو مالتي نقرا منقدو تايز بحال عب جرو يا وصل زلو خلبس كم دليته ينبح نديو وسيدتي خا ترديو No, you've done a lot of talking. Your country is in big trouble. I know. You're not عب شجر يا زلا عد خايلو يفلت إلو سيغا winning. You're not winning this. أي تسعرن زلها أي تعوتن زلها ما تشست شجر زي الله تفلت إخاورة هو مو زي تعوت اللي اللي خانيلو. You have a damn good chance of حجي بتعمي ديم من زخنا مالتيو عدل يبل كان يزبلو زلو بخالي بهلاجن زلك عدل سي متعراق يزبلو زلو مالتي. كمشركة ود أمريكا. حراي بزخنا كسل بيلول مالتي كما جمرتو جميرون يستلم مالتيو أمريكا تأكل عدي كم زي أكل أكلادنا تخدينكا كتركبونا يجب أكل نيرو زبل وقعون وقع مالتيو زيلنس كزمول سملس خاب تعم دس بهالملس نيرو أنا بزعبات الزارة وزلخو حجي كابكادنا العلي زي العلي إيشو قالني كاب تخدني زلخو خلان العلي كالي إيشو سلزلني أمس إلو مالتيو مبزحات جزء زيلنس كمالتي خنجي عينت كدان زغدن أكل نايت سراويت نايتي نعدو زواجا أزلو أكل كوينة إيه يلي سلزا أمنيو سلزي نبزحات مالتيو أبزحات بوتاتات نايتي ملي تاريخ ده أنت خديني إذن كأس مالتي نمنتاي part of them يلي حسب مالتيو حق إنه مزراب دم عدو أبشجر ودي قصل زلا أنا عدو خدحن ما أنت زبيلو فايت قبل زلا ملئسي مالتيو بخاري بحلا ولا أنا إيش تلي تعيز بحالي خون عديجن أبتزعتو تيجد فاني إزبزلو 320 بليون زأكل جنزب هبنا كاينا بوزي خا أخسر كان إخا إزبلو زلا ترامب خا مالتي بخاري بحلا ترامب كم تنحنا نفولتو برينسيبل يولون دس انتيلو وصخ بلي خليو دس تيلو قصلو خبلي خليو أبز حلف وارحت كأمالتي بفلاي ناي إلى ماسك حدا سرحتي نمفتصام وي كأمسو وعل كابزاتو جميرو مالتيو بقى دس زولو من كم دس زولو من مالتيو بزحات نجارات يوم غيرهم زلو برز سيتيزنشيب زبهال نوعلو انتاي زبهال يقبرو لهم يخلكلو له يوم بايزوي بزحات نجارات يوم زخونو زلو بزحات أمريكاويان ون تطونا بولا يلوم يوم مالتيو أنا جنز ترد إن حدا نجاريو دخات خوينكا ولا حدا زفتوكا يلن كمزي حيال كم دليتون خوقعتي الكعاء من غلو كترامب حجي بذا حجي تزاري وازلو ناتانيا يخون بوتين كمزي عينت قال كمزي يزاروهم رقص أنياء لمن يخوم الزارب زلو نيوكرين يخوم الزارب زلو مالتي حجي يوكريناويان نيو علاتهم زخون ستاندن قوامنا لهم أنا تخوينات كأتو ترلخو بيني أتيو بين ترى أنا أتينا يمان نمسبين برن حقيزكم ناخد حقزنا أنا حاج حقزكم ناخد أنا مسجنين يقولوا له بقى سؤال كا مسجننا باي ديفولت يتزربا مالتيو حرايك أسمم معنير ومالتي حدا كرس معدري أم معدن زلو أرز مينرال رير مينرال بهالو مالت بزعبة أو ما ملكيتو سي حدا نجاراتيو سمم معت نيرو تسمم مع كانسل كم تجبرن تنادي كا وايت هاوس كم زوج أنا بزحات سوات تزاري ومالتي
ይወጣ ያለው ነገር እጅግ የሚያስገርም ነው። አንዳንዴ ደከም ከመሰለው ሁሉም ይንቀሃል። ዛሬ የዩክሬኑ ፕሬዝዳንት ቭላዲሚር ዘለንስኪ አሜሪካ ሄደውም ከፕሬዝዳንት ዶናልድ ትራምፕ ጋርም ተገናኝተውም ነበር። ታዲያ እጅግ ንቀት በተሞላበት መንገድ ትራምፕና ባለስልጣኖቻቸው ዘለንስኪን ሲገጽሷቸውም ነበር። ታዲያ ትራምፕና ዘለንስኪን እጅግ የጋለ የቃላት ልውውጥም አድርገዋል። ታዲያ ዘለንስኪን ከትራምፕ ጋር በነበራቸው የጋለ የቃላት ልውውጥ በኋላም ዘለንስኪን ዋይት ሃውስን ለቀው ወጥቷል። ሁለቱ መሪዎች በጋራ መስጠት የነበረባቸው ጋዜጣዊ መግለጫም ተሰርዟል። ሚሊዮን በሚቆጠሩ ህዝቦች ላይ ቁማር እየተጫወትክ ነው። አሁን አንተ የምትወስንበት አቋም ላይ አይደለህም፣ ደግሞም አመስጋኝ አይደለህም። ያ ደግሞ ጥሩ ነገር አይደለም ሲሉም ተናግሯቸዋል። በሶስተኛው የዓለም ጦርነት ቁማር እየተጫወትክ ነው ሲሉም ትራምፕ ዘለንስኪንን ተናግሯቸዋል። ታዲያ ትራምፕም የጋለ ንግግር ካደረጉ በኋላ በትዊተር ገጻቸው ላይ ዘለንስኪ ለሰላም ዝግጁ አይደለም፣ ለሰላም ሲዘጋጅ ተመልሶ መምጣት ይችላል ብለዋል። ኤለን መስክም በኤክስ ገጹ ላይ ዘለንስኪ በአሜሪካ ህዝብ ፊት ራሱን አዋርዷል ሲልም ጽፏል። ስለዚህ ኣብቲ ናይ ሎማዓንቲ ጠቕላላሲ ሳውንድ ዲሲሽን ሜኪንግ ክትገብር ንሕርዳእ ደሊኻ ኣብ ካልኦት ሰባት ፅግዕተኛ ክትከውን ከምዚ የብልካ እዩ ዝሕብር። ዓድታትና ግን ማለት እዩ መብዛሕትኡ ነገረን ኣብ ካልኦት ሰባት ዝተፀጋዐየን እሞ ዝኾነ ውሳነ ክንወስን ተደሊና ስንኽእል ዶ? ሕቶ ናይ ኩላህና እዩ ማለት እዩ። እስኪ መልሱ። ብጣዕሚ ብዝሕዝን መልክዕ እዩ ርኢና ማለት እዩ። እስኪ ብዙ ኣብ ኢትዮጵያ ውሽጢ ተፈጢሩ ዝነበረ ቅልውላው ዝኸሰበሱ እዩ፣ ካሊእ ኩሉ ከሲሩ እዩ። ስለዚ እዚ መክሰብ እዚ ንክቅፅል ህጋዊ ዘይኮነ ቁኑዕ ፖለቲካዊ መሰረት ዘይብሉ ንህዝቢ ኤርትራ እውን ዘይጠቅም መንገዲ እዩ ነይሩ። ስለዚ ተዓብይ ፈተና ካብ መንግስቲ ኤርትራ ምስ ካልኦት ነዚ ሰላም እዚ ዝፃብኡ ሓይልታት ኮይኑ ክፍጠር ዝኽእል ፀገም እዩ። ናይ ሰላም ስምምዕነት ኣብ ተግባር ክውዕል ኣለዎ። ኣብ ተግባር ንኸይውዕል እንቅፋት ዝኾኑ ድማ እቶም ክልተ መሰረታዊ ጉዳያት ሓደ ብዚ ሰላም ዘይጥቀሙ ሓይልታት ናይ ደገ ሓይልታት እቶም ቀንዲ ዓንቀፍቲ ክኾኑ እዮም። እዚኣቶም ምስ ኣብ ዓዲ ውሽጢ ዘለዉ እዚ ከይፍፀም ዝደልዩ ተኣሳሲሮም ሰላም ከይሰምር ኣብ ተግባር ከይውዕል ዝከኣሎም ኩሉ ገብሩ እዮም ጀሚሮም እውን ኣለዉ። እዚ መንእሰይ እዚ ሎሚ ይወፅእ ፅባሕ ይወፅእ ድሕሪ ፅባሕ ይወፅእ ናብ ኣምሓራ ይፅጋዕ ናብ ሻዕርያ ይፅጋዕ እንተደልዩ ካብ ኣሜሪካ ወይ ከዓ ካብ ኤውሮጳ ኣምፅኦም የዋግእዎ ንባዕሉ እዚ ማ ሓፀልፀልፀልፀልፀል ኢሉ ሓፀልፀል ዝበለ ወለዶ እዩ ዘለና። ዝወለዶ እዚ ከዓ ነዚ ንደሊ ንሕና ክወልደልና ክዝምደልና ክፈሪ ክመሃር ዓዲ ክሃንፅ ኢና ንደልዮ። ሕዚ መግለፂ ወፂለይ መግለፂ ኣታሎም እኮ ቴክኖሎጂ ዓዲ ዝማዕበለሉ ዝተቀይረትሉ ዓዲ እኮ እዩ ዝተቀይረትሉ ሃገር እኮ ኣበይ ከም ዘለና ከይፈልጡ ዶ ምስሉ ምስሎም እዮም ነይሮም ዘሳት እዚኦም ኣበይ ዓዲዮም ተሰዊሮም ነይሮም ምስሉ ይስወሮም ድዩ ብጣዕሚ ካብ ዘሕዝነካስ መግለፂ እዚ እንታይ ይራኸቡ ዶ የለዉ ንሕና እኮ ፈሲላ ዓድና እያ ገዛያንማ ጉሎ መኸዳ እዩ ዘይሓዝኑ ሰባት ብስሩ ስለሰብ ደም ዘይብሎም ሬሳ ዘይተቀበረ ሬሳ እናሃለወናስ ምስ ሻዕብያ ስሓውና እዩ። ናይ መን ሓው ወደይ ሰራዊት ትግራይ እንታይ እዚ ከዓ ማለት ናይ መን ሓው ዝብል ሕቶ ምፅዮ ናይ መን ሓው ኢሉ ሓራይ እቲ ሕውነት ቅንዕና የብሉን እዩ። ሕጂ መጀመርታ ክነውግዕ ተለና ኣብዚ ጉዳያት እዚ መልኪትና ማለት እዩ። ክቡራትን ፍትዋትን ኣሕዋት ሕውነት ፀልእ ዝኾነ ይኹን ኣካል ከምዚ የለ ክትፈልጦ ክትግንዘቡ ይግባእ። ግን እንተኾነ ቅድሚ ሕጂ ሕውነት ምስ ኢትዮጵያውያን ኤርትራውያን ትበሃል ተሎ ህዝቢ ትግራይ ማእኸል ሓንቲ ሕቶ ነይራቶ እታ ሕውነትስ እንታይ ዳእያ ደኣ ንህዝቢ እታ ኮይና ዘይትኸውን ዘላ ደኣ እንታይ ዳእያ ብሰማይ እንዳበረርካ ላዕሊ ንምንታይ እያ ይበሃል ነይሩ። ሕጂ ሕውነት መሰረታዊ ህዝባውነት ወይ ከዓ ናይ ህዝባዊ መሰረትነት ዘየብሉ ሕውነት ዋጋ ስለ ዘየብሉ ኢሎም እውን ኩሎም መብዛሕትኦም መራሕቲ እውን ከምኡ ይዛረቡ ነይሮም ማለት እዩ። ሕጂ እውን ሕውነት እንድሕር ዳኣ ክንምስርት ኮይና እቲ መሰረቱ እቲ ዝራኸብ ኣይተባእሰን ግን ክራኸብ ዝግብኦ ህዝቢ ስለ ዝኾነ ማለት እቶም ተባእሱ ንሶም እዮም ኦፍኮርስ ተዓሪቆም ግን እቲ ህዝቢ ከዋሃድዎ ከሰማምዕዎ ማለት ክሰማማዕ ሓቢሩ ሰሪሕ ንክበልዕ እዩ ይሰማማዕ። ገለገሊኦም ስታይ ይብሉኻ ማለት እዩ። ግርም ዝበለኒ ወግዒ ሎሚ ዝመፅኡ እኒሄ ባህሪ ባሕሪ ንክትወስድ ደሊኻ ሕውነት ትናፍቕኻ ይብለካ ማለት እዩ።
ሞቱ ባሕሪ ክንዲ ትዝግባእ ተጠቒሞሉ ኢልካ ተኣምን ዶ ሕጂ እዚ ማለት እንታይ ማለት ይመስለካ ሕፅረ ኣቢለ ክነግረካ ከለኹ ወድነይ ሓደ በዓል ሆቴል ንድሕር ዳኣ ከፊቱ በይነ እየ ክበልዖ ተኡ ዝተሰርሐ ምግቢ ማንም ሰብ ክመፃና ይደልን እየ እንታይ ኢሉ ትክክል ድዩ ተሰሓይቱ ከም ትብል ርግፀኛ እየ መቸስ እንድሕር ትክክል ኢልካ ተሰሓይትካ ኢኻ ዘለኻ ግን እንድሕር ከምኡ ኮይኑ ትበዓል ሆቴል እንታይ እዩ ኣሚኑ ከፊትዎ ማለት እዩ ካልኦት ክበልዑ ወይ ከዓ ምግቢ ክጥቀሙ ዝኽእሉ ሰባት ኣለው ማለት እያ ተዓድል እዚ ኣብ ግምት ውሽጢ እንድሕር እቲኻ እቲ ባሕሪ ይኹን እቲ ወደብ ይኹን እቲ ምፅዓት መብራህቲ ኤሌክትሪክ ኣብ ዓድና ዘሎ ስራሕ ይኹን ግድብ ተከዘ ይኹን ንጥቕሚ እዩ ተሃኒፁ ንዕኡ ዝጥቀም ዜጋ እንድሕር ዳኣ መፅኡ ጊቭ ቴክ ዝበሃሎም ከምዚ ትሪኦ ዘለኻ ማለት እዩ ሃባ ክበካ ዝኾነ ግዜ ተመፅኡ ፅቡቕ እምበር ሆቴለይ ከፊተ በዓል እየ ዝስሕነሉ ስእለይ ስኢለ በዓል እየ ኣውደ ርኢ ወይ ከዓ ኤግዚቢሽን ብምግባር በዓል እየ ዝጉብንዮ ከምኡ ዑደት ዝገብረሉ ከምኡ ዝበሃል ነገር ኣሎ እዚ ስሕተት እዩ ማለት እዩ ዝደኸመ ናይ ነዊሕ እዋን ስሕተታት ኣብ ዓድና ኣሎ እዩ ባይዘወይ ዋጋ ዘኽፈለና እውን ንሱ እዩ ስማዕ ሰራዊት ትግራይ እንታይ ሰራዊት ፅዮን ሰራዊት እግዚኣብሔር እቲ ዝመካዕ ብእግዚኣብሔር ይመካዕ ኢሉ ዝብከስ ሓያል ዓርሞሽሽ ዝኾነ ኣስላማዊ ክርስቲያኑ ሓደ ከም ፀባ ዝኾነ ህዝቢ እዩ ንዓለም ብዘገረመ ከባቢ 80,000 ዝኣክል ሰራዊት ክበልዖም ዝመፀ እወ ብ10,000 ዘየኣክል ሰራዊት ትግራይ ሓንሳብና ሓዋርን ምላሽ ኣውያት ዘይብሉ ንድሕሪት ተጠፊኡ ከም ዝምለስ ተገይሩ እዚ ዝሰምዕ ኣሎ ስማዕ ከምዚ ተራ ይፈልጥኒ ኣብ ቀርኒ ኣፍሪካ ከም ተሰሚዕ ይፈልጥኒ 80,000 ዝኣክል ሰራዊት ንድሕሪት ድምፅል ከተብሎ ህድማ ክኸውን ሰራዊት ኦሮሞ ተገሪሙ እምበከ ታዕሊም ጥራይ ይፈልጥ ኣይተፈከረን ኣብ ውዒና ብዝሑል ቆሎ ቆጢሙ ኣይተሰን ሓመድ ኣይለዓሰን ስለዚ ፍልሊ ኣለዎ መትከልን ዕላማን ፍልሊ ኣለዎ ሰራዊት ትግራይ ፍልይ ዘብሎ ሓመድ ልሒሱ እታዊ ሓመድ ልሒሱ ቆሎ ቆርጢሙ ናፅነቱ ስለዘረጋገፀ እቲ ግን ቀይሕ ስጋ ቆርጢሙ ብምቾት ለምሊሙ بدمس تخفيلي تقراوي ማለት እንታይ ማለት ይቃልዋል ሓዚ ነር ናይ ቀደም ነር ተወግዕዚ ማለት እዩ ስለዚ ቆርፅና ንምንታይ ኣምፂኻ ገለተ ኢልኩም እሲ ሓደ ግዜ ፍሬም ይኾነና እዩ ማለት እዩ መን እንታይ ይብል ነይሩ ግን ስለዘይ ይፈልጥ መብዛሕትኡ ሰብሽ ትግራይ ማለት እንታይ ማለት ኢሉ ትግራዋይ ኣብ ትግራይ ዝነብር ህዝቢ እዩ ኣይኮነን በኸመይ ኣይኮነን ኣብ ትግራይ ዝነብር ኢትዮጵያዊ የግንት ኢትዮጵያዊ መንነቱ ትግራዋይ እሳት ዘላ ካል ትግርኛ ሰላምቲና ከማካ ትግርኛ ተዛረባይ እንትኮይኑ ኣይኮንኩን ክብል ሓደ ዓፋር ኣምፂኻ ግን ኣብ ኢትዮጵያ ዘሎ ዓፋር ሓወኻ እንተየለዮ ኣይኮነን ሓዊ ኣይኮነን ዝብላካ ሰብ የለን እንታይ ክትብሉ ኦኬ ብራቮ ንፋዕ ስለምንታይ ላሉ ትግርኛ ኣብ ኢትዮጵያ ዘሎ ሓዊ ኣይኮነን ዝብል ስለዘይኮነ ማለት ካዲ ናቱ ፕሮብሌም ናቱ ፀገም እዩ ናቱ ፀገም ኣይኮነን ሞነት ፀገም እዩ ክትጥቀመሉ ዘለኻ ትግራዋይ ዳሕሳ ወይኖ ትግርኛ ትግራዋይ ማለት ትግርኛ ማለት ትግራዋይ ማለት ትግርኛ ዝበሃል ትግራዋይ ኣይኮነን ጎዛት እዮም ክልቲኦም ስነ ሞጎቶም ወይ ከዓ ሎጂኮም ብጣዕሚ ተመችኒ ማለት እዩ እሞ ተጥቀመሉ ኢኻ ዘለኻ እወ ካብኡ ግልብጥ ኢሉ ትግራዋይ ዲኻ ንስኻ ኢሉ ሕጂ ንምንታይ ኢኹም ኣሓቲትዎ እቲ ኢንቴንሽን ናይ ክልቲኦም እንታይ ነይሩ ማለት እዩ ሕጂ ክልቲኦም እዚኦም ክልተ ትማን እዮም ባይዞይ እንታይ ዓይነት ዘረባ እዮም ተዛሪቦም መሲልኩም ኣብኣ እንዳሃለው ኣነ ሓደ ወዲ ዓፋር ኮይነ ካሊእ ኣብ ኢትዮጵያ ዘሎ ዓፋር እንድሕር ደኣ ሓወኢኻ ዝብለና ኣነ እውን ሓወ እየ ዝብሎ እቶም ተጋሩ ግን ትግርኛ ማንነት ዘለዎም ከምኡ ኢሎም ኣይዛረቡን እዮም ኢልዎ ስለዚ ንምንታይ ኢልዎ ናቶ ናይ ባዕሎም ፀገም እዩ እሞ ነቲ ፀገሞም ዲኻ ደኣ ትጥቀመሎም ዘለኻ ኣይኮነን ኢልካ ኢልዎስ ኖ ኣይኮነን ኢል ሕጂ ግልብጥ ኣቢሉ ትወግዕ እንታይ ገይርዎ መሲልኩም ንሱ ትግራዋይ ዲኻ እሞ ደኣ ንስኻ ካብኡ እንታይ ክብል ማለት ፅባሕ ንሳቶም እኮ ተጋሪእና እዮም ዝብሉ ንኤርትራ ይኮን ዝቃለሱ ኢሉ ከትሕዞ ደልዩ ማለት እዩ ህዋይኖት ኢልዎ ንምንታይ ዘይኮነሉ ከምዚ ሎጂክ ማለት እዩ ስማርት ማለት እዩ ባይዞይ ብዙሓት ደስ ዝብሉ ወግዕታት ኣብዚ ናይ ሎማዓንቲ ቪድዮ ሪኢኹም ከም ትኾኑ ማለት እዩ በዓል ሙሉእ ተስፋ እየ ኣዝዮም ፍልይ ዝበሉ ትሕዝቶታት ኣለዉ ካብ ኢንተርናሽናል ኮንተንት ጀሚሮም ካብ ክሳብ ውሽጢ ዓዲ ዝነበሩ ማለት እዩ ብምሉኦም ትሕዝቶታት ኣብ ጎደቦታትና ዘለዉ ዝመላለሱ ዘረባታት እውን ሓዊስ ሒዘ መፅእ ነይረ
شدن يمسخم صنيح بشدن رياكت سوان لو ام قنا خونه لكم يا زمن تصبق اسمعنا تشاو دحنا قنيوتا نز فيديو زي سبسكرايب لايك كومنت شير بمقباركم ايترسعوا لو ام قنا good light دحنا حضرت حواتي ما نتي